سلام نيماكي ميديا تخاتلتي كميل لهم أنا دحاني እግዚአብሔር ይመስገን ንስኻትኩም እውን ኣብዛ ዘለኹምዎ ሰላም ክትኾኑ ተምኒታዩ እሞ ነይማኪ ሚድያ ተኸታተልቲ ንሎሚ ሕፅር ዝበለትን ኣዝያ መሳጢትን ኣመና መምሃሪትን ዝበልኳ ዛንታ ናባኹም ሂዝያ ቀሪበለኹ ቅድሚ ናፍቲ ዛንታ ምባለይ ግን ነዚ ቻናል ሓደሽቲ እንድሕር ሓሊኹም ነዚ ቻናል ሰብስክራይብ ብምግባር ናይዚ ቻናል ናይ ወትሩ ተኸታተልትና ክትኾኑ ንላቦ ናፍቲ ዛንታ ኸብለኩም ሰናይ መክተታል ሓዳር ጸጋዩ ኣብ ሓዳር ምትሕግጋዝ መረደዳ ብቐንዲ ኸዓ መተኣመማን ንስኺ ቀድሚ ንስኻ ቀድም ስጋይ ስጋኻ እንዳተባሓሓልካ ክልተን ከለኻ ሓደ ትኾነሉ መስርሕ ህይወት እዩ ሰማይ ሳባ ይበሃል ኣብ ናይ ሓደ ሪል ስቴት ብኣርክቴክት ሞያ ተቆፂረ ብጽቡቕ ኣታዊ እናገልገልኩን ዝፎቶ ሙያ እውን ስለ ዝኾነ ድማ ብስርሐይ ሕጉስቲ እየ በቲ ዝፎቶ ሙያ ሰሪሐ ስርሐይ ክነዓደለይ እንተሎ ብስርሐይ ብጣዕሚ ዝኮርዕ ብስርሐይ ምኽንያት ምስ ብዙሓት ሰብ ስልጣንን ሓፋትምን ተላለየ ብሓፂሩ ሕልመይ በዚ ሙያ ቢሉ ስለ ዘግህድኩ ኣመና ሕጉስቲ እየ ኣብዚ ስራሕ ብዙሕ ሕማቕን ጽቡቕን ርኤሉን ኣሕሊፈሉን ከሲረሉን ኣትሪፈሉን እየ ኮታስ ብዙሕ ህይወት ርኤሉ እየ ምስ በዓል ቤተይ እውን ኣብ ስርሐይ ሌላና ምስ በዓል ቤተይ ዝተላለና ኣጋጣሚ ትገርመኒ እያ ወሳኒ ሰብ ኣብ ወሳኒ ሰዓት ዝተረኸበ መድሕነ እዩ ንሱ ኣፍታ ሰዓት ንሳ ዘይተረኸበ ተዝኸውን ነይሩ ወይ መሞትኩ ወይ ኣብ ህይወተይ ከቢድ ሓደጋ ከጋጥመኒ ነበር ከምዚ ኢለ ዝዛረበሉ ዛንታ እውን ኣይመሓልወንን ነይሩ ሌላና ናብ ስራሕ ቦታ ኸይደ ስራሕ ከመይ ይሳለጠሎ ከም ሓንቲ ኣርክቴክት ንኽዕዘብ ኢለ ናብ ሳይት ውፅእ ኢለ ነይረ ከም ኣጋጣሚ ገይረዮ ዝነበርኩ ጫማ ካብ ፕላስቱ ሸተት ኢለ ክወድቕ እንትብል በዚ መፀ ኸይበልክዎ ከም መልኣኽ ካብ ገለ መፂኡ ብኢደይ ሒዙኒ ካብ ኣፍ ሞት ኣትሪፉኒ ንኽረጋጋእ ስለ ዘይከኣልኩ እውን እግረይ እውን ስለ ዝተገመኹን ካብ ተስካላ ሓዚሉ ኣውሪዱ ናብ ሓደ ኣብ ጥቓና ዝነበረ ካፌ እትዩ ንኽረጋጋእ ምእንታን ማይስትዩ ኣጆኺ ደሓንኺ ተረጋግእ እሞ ንገዛኺ ካብ ፀሓክየ ይብለኒ ድሕሪ ቁሩብ ፃንሒት ንገዛ ወሲዱኒ ምሳይን ምስ ስድራይን ምስ ገዛናን ብሓደ መዓልቲ ብኸምዚ ዝበለ ብሓደጋ ተኸዊሉ ዝመፀ መፍርሒ ግን ከዓ ንፅቡቕ ገይሩለይ ተላሊና ሌላና ካብኡ ጀሚሩ ስሙ ሰመረይ ዝበሃል ስሙን ተግባራቱን መዓረዩ ኩሉ ነገሩ እዩ ምቁር ንቁሩብ ግዜ ሓላፊቱ ምዃነይ ከይነገርክዎ ምሕዝነትና ቀፂሉ ስለ ስርሐይ ዘይነገርኩሉ ምኽንያት ከዓ ኣብቲ ትካል ብመዓልታዊ ሰራሕተኛ ስለ ዝሰርሕ ከይስከፍን ናይ ሰራሕተኛን መስርሕን ባህሪ ኣብ መንጎና ኸይህሉ ኢለ ዘይነገርክዎ ነይረ ንሱ ግን ብዛዕባይ ብዙሑን ኣጸቢቑን ይፈልጥ ነይሩ ብዛዕባይ ከም ዝፈልጥ ግና ኣነ ይፈልጥን ነይረ ደሓንዲኺ እግርኺ ናትና እግሪ እንዳሓልወስ እዚ ዝመስል እግሪ ክግመዕ ኢሉ ዘረባ ጀሚሩለይ ኣነ እውን ብኽምስታ ዓጂበ ሓደ ክልተ ኢለ ዕላልና ጀመርና ምርኻብና ዛይዱ እናጠንከረ እንትኸይድ ካብ ተራ ምሕዝነት ሓሊፉ ኣዚና ተቀራሪብና ኣብዚ ግዜ ኣብ ክልቴና ብዙሕ ነገር እንዳተፈጠረ ስለ ዝነበረ ስለ ስርሐይን ሓላፍነተይን ኣጋጣሚ ተጸቤ ነጊረዮ ብዙሕ ከይተገረመ ግና ዝተደናገፀ ንኽመስል ንምንታይ ቀዲምክ ዘይነገርክኒ ብዝብል ኣርእስቲ ቁሩብ ኮርዩ ኣነ ድማ ናይ ስራሕን ሰራሕተኛን ኣብ መንጎና ንኸይፍጠርን ንኸይኣቱን ኢለዮ ብዛዕባ ስራሕ ድማ ኣብ ስራሕ ቦታ ይኹነልና ኣብዚ ስለ ክልቴና ንግበር ተባሓሓልና ጽቡቕ ተረዳዲና ናብ ገዛይ ኣታዊ ወፃእ ኮይኑ ብደንቢ ተቀራሪብና ሕጉስቲ ኮይነ ናይ ሓጎስ ዝናብ ናይ ጥራይ ዝኻፈየለይ ዘሎ ሓጎስ ኣብ ዝባኒ ዝፈስስ ዘሎ ኮይኑ ተሰሚዑኒ ኣነ ድማ ግራቱ ክሳብ ዝመስለኒ ናይ ሓጎስ ጫፍ ርኤ ንኡ ድሕሪ መካበይ ኩሉ ሰብ ዘስተብሕሎ ለውጢ ኣብ ነብሰይ ይርአ ኩሉ ሰብ ከም ሓዳሽ ፍጥረት ክትስሐቕ ዘይግባእ ግዲ መስሎ ነይራስ ከቀላለድ ክሪኡን እንተለው ይግረሙ ንሶም ብስሓቀይ ኣነ ድማ በኣይ ብምግራሞም ይግረም መን ይንገሮም ነቲ ጽቡቕ ዝመስል ዝነበረ ህይወተይ ግን ዘይናፈቐ ብሕታውነተይ ዝቐይር ሓደ ካብ ብሕታውነት ሓራ ዘውፅእ ወዲ ከም ዝኸሰብኩ መን ይርዳኣዮም ሓደ መዓልቲ ብስልኪ ናይ ልብና እንዳዕለልና ኸለና ብሓደ ገዳስ ጉዳይ ከም ዝደለየኒ ነጊሩኒ ቆፀራ ጌርና መዓልቲ ቆፀራና ኣኺላ ተራኺብና ምኽንያት ናይ ቆፀራና ወላ እኳ እንተዘይፈለጥኩ ግና ኣብ ገጹ ካብ ዘንብቦ ዘለኹ ውጥረትን ተርባፅን ተበጊሰ
ከምተናይ ቅድሚ ሕጂ ንጽዋታን ንዕላልን ከም ዘይተራኸብና ዝኾነ ዓብይ ጉዳይ ከም ዘሎን ተዓዚበ ገለ ነገር ክገብር ምስተንቀሳቐሰ ኣብ ውሽጠይ ከቢድ ኩናት ገጢሙ እቲ ሓደ ጎነይ ከም ተፍቅርዮ ንገርዮ ዝዓድል ተጠቐመላ ይብለኒ እቲ ሓደ ጎነይ ድማ ጓልንዲኺ ክብረት ክሓልዊ ንወድኺ ትሰዓርሉ ዝብል ድሑርን ስዑርን መንነተይ ከምኡ ይብለኒ ንፍቅሪ ዘፍቀረ እምበር ብጾታ ብመንነት ኣይትተዓበይሉ ፍቅሪ ኣይዕበን ልበይ ግን ሓደ ነገር መልእኽቲ ይነግረኒ ኣሎ ኣብ ልዕሊ ሰመረ ክቱር ተገዳስነት የርአለኹ ከም ዘፍቀርክዎ ከነግሮዶ እንዳበልኩ ምስ ውሽጠይ ሙጉት ገጢመ ሓንደበት ካብ ሓሳበይ ዘበራብረኒ ሓደ መስደመሚ ድምፂ ሰሚዐ ግልጽ እንተበልኩስ ሰመረ ቀለበት ሒዙ ተንበርኪኹ ብዙሓት ሰባት ኣብ ዝተኣከበሉ መዘናግዒ ስፍራ ናይ ትምርዓውኒ ዲኺ ዝብል ሕቶ ተንበርኪኹ ሓቲቱኒ ንፍቅሪ ኢሉ መንበርካኹ ብልበይ ኣኽቢረዮ ሓቂ ሓይሽ ከም ዘፍቅሮ ክነግሮ ክብል ዋላ ይቐድመኒ እንዳፍቀርክዎ ግን ድንግርግር ኢሉኒ ከም ምሒር መሐጓሰይ ንሓጎስ ብሓጎስ በሊፀዮ ኣይተረድአኒ የዕንተይ ከም ማይ ነሓሰ ጃሕጃሕ ክብላ ጀመራ ልበይ ኣብ ብርከይ ኮይና ተወቅዕ ዘላ ትመስል ረይረይለ ብሓጎስን ፍቅርን ካሊእ ዓለም ክሳብ ዝመስለኒ ኣብ ሓጎስ ሓዲረ ኣብ ሓጎስ ወዓልኩ ፍቅሪ ንኡ ጥራሕ ዝተፈጠረ ክሳብ ዝመስል ፍቅሪ ሂቡ ምቕባል ክኽእሎ መዓት እዩ ፍቅርና ይትረፍ ንዝርኤና ካሊእ ሰብ ይትረፍ እሞ ኣነ ንባዕለየ ዝቐንዐሉ እታ መዓልቲ ንሳያ መዓልቲ ውልደተይ እንተበልኩ ምግናን ኣይኮነንን ብሰመረ ካልኣይ ተወሊደ ስድራይ ንሰመረ ኣይተቐበልዎን እዚ ሚባሎ ምሳኺ ምስ ምህርቲ ኣየድሌክን ንሓፍቲ ኺሉ እዩ ቀሪቡኪ መጥፊእ ኽዩ ዘዋፃ ክፍለጥ እንዳበሉ ይዛረቡኒ ነይሮም ብኽንደይ ህውከት ናይ ስድራ ሌላ ጌርና ሽማግለ ተላኢኹ ትብጻሕኩም ተባሂሉ ብሓይለይ ንስድራይ ዘረባ ዕሽሽ ኢለ ምስ ሰመረ ህይወተይ ሃይለ ጀሚረዮ ብሃፍቲ ኣነ ጽቡቕ ተደላዲለየ ንሱ ዘልወይ ነበሮን ካብ ኢዱ ናብ ኣፉ እዩ ነይሩ ናብርኡ ዘቕንዕ ሓዳርና ጌርና ፍቅርን ስኒትን ዝመልኦ ህይወት እንዳመራሕና ድሮ ጥንስቲ 8 ወርሒ ምስ ኮንኩ ብዝተወሰነ መልክዑ ነገራቱ እቲ ውፅእ ዝበለ ባህርያት ክርኢ ጀሚረ ወረገለገለ መዓልትስ ነዚ ገዛን መኪናን ካልኦት ንብረታትን ዋንነት ንምንታይ ብናትክ ስም ጥራሕ ጌርክዮ ከም ሰብኣይ ክዲኽ ዘይትቐበልኒ እንዳበለ ብምጭኽጫኽ ርእሰይ ሓሚመየ ኣብ ክንዲ ዕረፍለይ ክበርለይ ብሃበ ተረኸበ ኸጨቕጨቐኒ መውዓል ኮይኑ ስርሑ ፍቅሪ ዕውር ይኽበሃል ሓቂ እዩ ጥንሰይዶ ኣጨኒቕዎ ዋላስ ጥንሰይዶ ባሕረ የኽፊኡኒ ኸሉ ኣነይ ደይህሉ እታ ጌገኛ እንዳበልኩ ንነብሰይ ጥፍኣተኛ ይገብራ ድሕሪ ቁሩብ መዓልትታት ብሰላም ጓለይ ሓቑፈ ገዛይ ተመለስኩ እቲ ናይ ቀደም ንፈልጦ ፍቅሪ እቲ ብፍቅሪ ጫፍ ሓጎስ ዝረኣኹሉ ሰመረ እቲ ሊቅ ናይ ፍቅሪ ዝመሃረኒ ሰመረ ሓሲሱኒ ከምዚ እንዳበልና ልዕሊ 1 ዓመት ኣሕሊፍና ንባዕለይ ከም ጌገኛ ቆፂረ ሓደ ኮንካ ክልተ ይኽወንን ኢለ እቲ ዝነበረኒ ሃፍቲ ኩሉ ገዛይ መኪናይን ካልኦት ሃፍትታተይን ብክልቴና ስም ገይረዮ ፍቅርና ሽዑ ዘየስተውዐል ኩሉ ኮይነ እምበር እቲ ገዛን መኪናን ብክልቴና ሹም ዝገበርክዎ ቁሩብ ትኩረት ክገብረለይ ክግደሰለይ ጀሚሩ ፍቅርና ብዝተወሰነ መልክዑ ክጽገን ጀመረ ብስራሕ ምኽንያት ንወፃኢ ሃገር ን7 ወርሒ ክኸይድ ከም ዘለኒ ተነጊሩኒ ክኸይድ ምዃነይ ነጊረዮ ኩሉ ነገር ሙሉእ ውክልና ሂበዮ መገሻይ ስለ ዝኣኸለ ኩሉ ነገር ናብ ሰመረ ገዲፈ ናብ ስርሐይ ንወፃኢ ሃገር ወፅእ ኣብ መገሻ ቁሩብ መዓልትታት ምስ ፀናሕኩ ናብ ሰመረን ተደወልኩ ገለገለ መዓልቲ ኣየልዕለንን ብተደጋጋሚን ተደወልኩ ሓንቲ ጓል ኣልዒላ የለን ትብለኒ ብጭንቀት ብዙሕ ሕማቕን ጽቡቕን ሓሲበ ስድራይ ዝነግሩኒ ገዛኺ መዐንደሪ ገይርዎ ዝብል ዘረባ ብልጭ ይብለኒ እሞ ግና ከዓ ቆልዓ እትንከባኸብ ሰራሕተኛ ዶ ትኸውን ኢለ ንውሽጠይ ከረጋግኦ ይፍትን ንሰመረ ክረኽቦ ስለ ዘይከኣልኩ ጓለይ ካብ ዝረኽባ ኣመና ብዙሕ ገይረ
بنافقوت زلقو قانزا مخفو بمحازتي جيرا ولدي بزعبا سمرة زبلوني حقنتو مستصارهو لبخا قد سبل مدنገጽ ዝኾነ ነገር ነጊሮ ምኒ እትገዛን መኪናን ካልእ ሓፍቴን ብስሙ ዘዋዊርዎ ንሱ ኸይዓክል መሊሱ ኣብ መገዛ ገዛይ ምስ ናይ ቀደም ኣፍቃሪቱ ሓዳሩ መስሪቱ ድኻመይ ሓፍተይ ወለደይ ፍቲ መጀመርታን ትመኽሩኒ ፍጹም ኣይሰማዕኽዎምን ኣፍቲ ብደመር ሓፀይ ዝሰራሕዎ ገዛይ ሓዳር መስሪቱ ለካ ኩሉ ብዕላማ እዩ ነይሩ ኣነ እምበር ንሱ ኣብ ልዕለይ ምንም ዓይነት ፍቅሪ ነበሮን በትፈለማ ሌላና ንባዕሉ ብዕላማ እዩ ነይሩ ለካ ንዓይ ብፍቅሮ ጽሚዱ ሓፍተይን ንብረተይን ንምውራስ ኢሉ ኩሉ ነገር ከም ዝገበሮ በፂሑኒ ግና ምስ ረፈደ ኩሉ ነገር ብዘይስተኻኸለሉ ሰዓት ምስ ፈለጥኩ ወላ ሓደ ነገር ክገብር ኣይከኣልኩን እታ ምስ ሰመረ ዝተላለኹላ መዓልቲ ሽዑ ፍቅሪ ሂባትኒ ሰብ ከሲበ ኢለ ከምዚ መስገን ክዋስ ሕጂ ኸዓ ኸረግማ በቂዐ ኣብ ፍቅሪ ኣሚነ ህይወተይ ኩሉ ዕድላተይ ከሲረ ዝኩሉ ዝኸፈልክዎ ፍቅሪ ብጥልመት ፈድዩ መጻእየይ ኣጸልሚትዎ ንዝኩሉ ጸገማት ስርሐይ ክሰርሕ ስለ ዘይክእል ኩሉ ብዓይነይ ክሪኦ ብምባል ስርሐይ ቋሪፀ ተመሊሰ ብዝገርም ፍጥነት ኩሉ ነገር ተለዋዊጡ ጸኒሑኒ ኣቋሪፀዮ ብምምፀይ ስርሐይ ካብ ስርሐይ ተባሪረ ጥራሕ ኢደይ ቀሪ ብዘይታ ሓንቲ ጓሌ ምንም የብለይ ኩሉ ነገራ ዝተመንጠለት ምሽኪንየ ኮይነ ተሪፈ ህይወት ምስ ከበደኒ መንባር ምስ ሓየለኒ ስለመድክዎ ምሳኣንኩ ኣብ ነገራት ተስፋ ቆሪፀ ጓለ ሒዘ ኣፍቲ ቅድሚ ቁርባ ዋርሕ ናተይ ኣብ ዝነበረ ሆቴል ኣፍቲ ዝተኸበር ኩሉ ሆቴል ክልተ ግዘ ንኽረአ ናይ ፅረይ ሰራሕተኛ ኮይና ንኽሰርሕ ንሰመረ ለሚነዮ ሰመረ ድማ ኣነ ጨካነ ኣይኮንኩን ንስኽን ጓልክን ዝብላዕ ሲኢንክን ካብቲ ሞታ ክትሰርሕ ትኽእል ይኽኢሉኒ ሽዑን ነፍሰይ ረጊመያ ንጓሉ ምዃና ክሰምዕ ኣይደለየን ይትረፍ ከዕብያ ፍቅሪ ዋጋ እምነት ኩሉ ክኸፍለኒ ይጽበለኹ ፍቅሪ እጉስ እዩ ፍቅሪ ሓያል እዩ እዚ በደል ብሰንኪ ፍቅሪ ኣባይ ወሪዱ ኢለ ንፍቅሪ ኣይንጸርጽርን እየ ከፍቅራ ዝኽእላ ልብታት ክንደይ ዝተዓደላየን ሰላም ናይ ማኪ ሚድያ ተኸታተልቲ ንሎሚ ሂዘልኩም ቀሪበ ዝነበርኩም መደብ ነዚ መስል ነይሩ ነዚ ዛንታ እንተደኣ ፈቲኹምዎ ኣብ ናይ ኮመንት መጽሐፍ ቦታ ሓሳብ ርእይቶኹም ክትገድፉልና ትኽእሉ ኢኹም ነዚ ቻናል ሓደሽቲ እንድሕር ሓሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ናይ ወትሩ ተኸታተልትና ክትኾኑ ንላቦ ብቐጻሊ ብኻሊእ ዛንታ ብኻሊእ መደብ ብኻሊእ ሓሳብ ክሳብ ንራኸብ ክሳብ መወዳእታ ምሳና ስለ ዝጸናሕኩም ካብ ልቢ እንዳመስገና በዚ ክንፍለየኩም ሰሰናዩ